ኣብ ዞባ ደቡብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ኣምበሰተ ገለባ መንግስቲ ብልዕሊ ወፃኢ ዘዋደሎም ዘሎ ቤት ትምህርትን ፕሮጀክት ጽሩይ ዝስተ ማይን ኣብ ዕለታዊ መነባብሮኦም ዓቢ ለውጢ ከም ዘምጽኣሎም እምነቶም ገሊጾም። ካብ ነበርቲ ኣቶ ክፍላይ ኣብርሃ ተኽለ ንኤሪና ኣብ ዝሃቦ ርእይቶ፣ መንግስቲ ንዘካይዶ ዘሎ ጻዕሪ ብምምጓስ ብወገኖም ንዝዋደደሎም ትካላት ብግቡእ ክጥቀምሉን ክከናኸንዎን ምዃኖም ኣረጋጊጾም። ኣቶ ገብረ ጊዮርጊስ በርሀ ብወገኑ፣ እቲ ትካላት ተዛዚሙ ኣገልግሎት ንኽጅምር መንግስቲ ዘድሊ ንብረት ቀሪቡ ከብቅዕ ብሰንኪ ምድንጓይ ኮንትራክተራት ተጎቲቱ ስለ ዘሎ ክሕሰበሉ ኣዘኻኺሩ። ወይዘሮ ማሾ ሽሻይ ድማ፣ እቲ ዓዲ ሰፊሕ ናይ ሕርሻ ቦታን ምቹእ ክሊማን ስለ ዘለዎ፣ መስመር መጓዓዝያ እንተ ደኣ ተኸፊትሉ፣ ምስዚ ዝዋደደሉ ዘሎ ትካላት ማሕበራዊ ኣገልግሎት ተደሚሩ ብሩህ መጻኢ ከም ዝህልዎ ኣረዲኣ። ርእሰ መምህር መባእታ ቤት ትምህርቲ ኣምበሰተ ገለባ መምህር ኪሮስ ገብረ ጊዮርጊስ ብግዲኡ፣ ኣብ ዝመጽእ ዓመተ ትምህርቲ ተማሃሮ ኣብዛ ሕጂ ትህነጽ ዘላ ሓዳስ ቤት ትምህርቲ ሰጊሮም ካብ ንፋስን ጸሓይን ክገላገሉ ዘለዎ ተስፋ ገሊጹ። ምምሕዳር ከባቢ ኣምበሰተ ገለባ ካብ ከተማ ሰንዓፈ ንሸነኽ ደቡብ 35 ኪሎ ሜተር ርሒቓ ትርከብ።